ሕብረተሰባት ነቲ ንመንነቶምን ባህሎምን ዘንጸባርቕ ቋንቋን ልምድን ክዕቅቡ ወትሩ ምስ ሰርሑ እዮም። ምኽንያቱ ነዚ ምስ ዘጥፍእዎ ድሕረ ባይትኦም ክፍለጥ ኣይክእልን ጥራይ ዘይኮነ፣ ኣብቲ ካልእ ንዕኦም ዘይውክል ባህሊ ኣትዮም ኣንፈት ህይወቶም ብምስሓት ምስ ሃገሮም ዘለዎም ቅርበት ከርሕቕ ስለ ዝኽእል። ኩሎም ቶም ካብ ሃገሮም ርሒቖም ዝነብሩ ሕብረተሰባት ቀጻሊ ብሻቕሎት ዘእትዎም ጉዳይ እንተ ደኣ ሃልዩ፣ ደቆም እቲ ሰረት መንነቶም ዝኾነ ቋንቋኦም ብምጥፋእ ካልእ ንመንነቶም ዘህስስ ባህልን ቋንቋን ከይሕዙ እሞ ብኡ ኣቢሎም ካብ ባህሎም ምእንቲ ከይጠፍኡ እዩ። ኣብ መላእ ዓለም ዝርከቡ ኤርትራውያን ዋላ እኳ ካብ ሃገሮም ኣሽሓት ኪሎ ሜተራት ርሒቖም እንተለዉ፣ ምስ ሃገሮም ዘለዎም ምትእስሳር ብቓላት ዝግለጽ ኣይኮነን። ክንዲ ዝኾነ፣ ኣብ ማሕበረ ኮም ተጠርኒፎም ኣብ ኩሉ ሃገራዊ መደባት እጃሞም ኣብ ምብርካት ይርከቡ። ሓደ ካብቲ ኣብ ኩለን ማሕበረ ኮማት ኤርትራ ኣብ ወጻኢ ከም ባህሊ ተወሲዱ ዝስራሓሉ ዘሎ፣ ኣብ ወጻኢ ዝተወልዱ ቆልዑ ቋንቋን ባህልን ዓዶም ምእንቲ ክፈልጡ ቤት ትምህርቲ ቋንቋ ኣደ ምኽፋት እዩ። ኣብ ስዊዘርላንድ ዝርከቡ ኤርትራውያን ካብዚ መትከል እዚ ከይወጹ፣ ካብ 1984 ዝጀመረ ቤት ትምህርቲ ኣደ ሳላ ዝተኸፈቱ፣ ኣብዚ እዋንዚ ደቆም ባህሎምን ታሪኾምን መንነቶምን ክፈልጡ ኣይተጸገሙን። እዛ ኣብ ከተማ ጀኔቫ ዝተመስረተት ቤት ትምህርቲ ቋንቋ ኣደ ብውሑድ ቁጽሪ ተምሃሮ እኳ እንተጀመረት፣ ብሳላ ልዑል ጻዕርን ተወፋይነትን ወለዲ ግን ኣብዚ እዋንዚ ቁጽሪ ተምሃሮኣ ዓብዩ ካብ 5 ክሳብ 14 ዓመት ዝዕድሚኦም ተቐቢላ ተምህር ኣላ። ኣብዛ ቤት ትምህርቲ ካብ ቅድሚ 8 ዓመት ጀሚራ ንከም መምህር ኮይና ትሰርሕ ዘላ ኤልሳ ገብረ ክርስቶስ፣ ካብ ግዜ ናብ ግዜ ተምሃሮ ዘምጽዎ ለውጢ ዝያዳ ንኽሰርሑ ድርኺት ከም ዝፈጠረሎም ትሕብር። ኣብዚ ዝመሃሩ ኣርባዕተ ክላስ ኣለውና፣ ብዝተፈላለየ ዕድመ ዝጀምሩሉ ካብ 5 ዓመት ንላዕሊ እዩ። ድሕሪኡ ኸዓ እቶም ዓብዮም ዝበሃሉ ስጋዕ 14 ዓመት ዝመሃሩ ኣለውና። እሶም ከኣ ከምዚ ዝረኣኹሞም ሕጂ ስጋዕ ሓፈሻዊ ፍልጠት በጺሖም ኣለዉ። ኤርትራ ኣበይ ኣላ፣ ኤርትራ ኣበይ ከም ትርከብ፣ ዞባታትና ጠቒሶሞ እዮም ኣብ ቅድሜኹም፣ ሰሚዕኩሞ ኢኹም። ሕጂ ንሕና ዘለና እቲ ኩሉ ንምህሮ ዘለና ነዞም ዓበይቲ፣ እቶም ንኣሽቱ እውን ከምኡ ብቐጻሊ ናይ ዓዶምን ናይ ሃገሮምን ከነፍልጦም ብጣዕሚ ኢና ንጽዕር። ተስፋ ከኣ ንገብር ከምቶም ቀዳሞት ግጥሚ ከይተረፈ ኣብ መድረኽ ወጺኦም ዘንብቡ ቆልዑ ስለ ዘለውና፣ ዓወትናን እቲ ንጽዕሮ ከኣ ጻማና ስለ ንረኽበሉ ዘለና ብጣዕሚ ሕጉሳት ኢና ንሕና። ኣብ ባሕሪ ናይ ካልኦት ቋንቋታት ኮይንካ ባህልኻን መንነትካን ከየጥፋእኻ ቋንቋ ኣደ ክትምህር፣ ፊደላት ቆጺርካ ከተንብብ፣ ሓሳባትካ ብገዛእ ቋንቋኻ ክትገልጽ ምኽኣል ዓቢ ጸጋ እዩ። እዞም ኣብ ዓዲ ስደት ተወሊዶም ዝዓብዩ ዘለዉ ቆልዑ ንኹሉ እቲ ካብ ባህሎም ከርሕቑ ዝፍትኑ ነገራት ወጊድ ኢሎም ባህሎም ክፈልጡ ናይዛ ኣብ ከተማ ጀኔቫ ዘላ ቤት ትምህርቲ ቋንቋ ኣደ ኣበርክቶኣ ልዑል እዩ። ኣብዚ ዝተምሃሩ ንኣሽቱ ዝነበሩ ሕጂ ዩኒቨርሲቲ ዝኣተዉ ኣለዉ። መማህራን ዝነበሩ ጥሮታ ዝኣተዉ ኣለዉ። 28 ዓመት እያ ትምህርቲ ቋንቋ ኣደ ኤርትራ ኣካይዳ። ስለዚ ስኒ ብዙሓት ተምሃሮ ነፍስ፣ እንታይ ክብል፣ ርእሲ ተኣማምነት ኣሕዲሩሎም ናይ ኣዲኦም ቋንቋ ክመልኩ ብምኽኣሎም፣ ክጽሕፉ ብምኽኣሎም፣ ንሱ ኣበርቲዕዎም ኣብ ናብርኦም፣ ስርሖም፣ ዩኒቨርሲቲ ምውዳእ ብዙሕ ሓጊዝዎም ኢለ እየ ዝኣምን። እወ፣ እንታይ መሲሉካ፣ እቲ ቀዳማይ እቲ ፍልጠት፣ እቲ ምጽሓፍን ምንባብን እኳ ደኣ ዝያዳ ኣይውሰድዎ እምበር፣ ሓደ እቲ ዓዶም ከይዶም ንስድሮኦም በቲ ቋንቋኦም ክዛረብዎም ከለዉ እቲ ዘሐጉስ ንሱ እዩ። ክረዳድእሉ ዝኽእሉ ቋንቋ ኣደ ትግርኛ ክዛረቡ ከለዉ ንሶም እውን ይሓርቁን እቶም ኣብኡ ዘለዉ ዝጽበዩና ኤርትራውያን እውን ትግርኛ ክዛረቡ ከለዉ ክሰምዕዎም ብጣዕሚ ናይ ብሓቂ ኣነ ጽቡቕ እየ ዝብሎ። ብዙሕ ከዓ ውፅኢት ረኺብናሉ ኢና። ምኽንያቱ እቶም ዝዓበዩ ብቋንቋ ናይ ኣዲኦም ኣብኡ ከይዶም ኮሪዖም ስለ ዝዛረቡ፣ እዞም ቀጻሊ እውን ዘለዉ ዕድመ ስጋ እዚ ሕጂ ዝሒዝዮ ዘለኹ ክላስ ብትግርኛ ኢና ነዛርቦም፣ ብትግርኛ ከዓ ይምልሱልና። ሕጂ ስለዚ መንነቶምን ባህሎምን ቋንቋኦምን ከየጥፍኡ ዓብዪ ኣስተዋፅኦ ገብር ኣሎ እዚ ቤት ትምህርቲ እዚ። ብሓቂ ኣነ ብሓቂ ይብሎ። ስጋ ሕጂ ስጋ እዛ ዕለት እዚኣ ጎሰስ እናበለ ብሓገዝ ወለድን ብሓገዝ መምሃራን ሓያል ጻዕርን ናይ ቋንቋኦም ከየጥፍኡ ባህሎም ከየጥፍኡ ዕረፍቲ ኢሎም ከይዶም ንክልተ ወርሒ ካብ ብፈረንሳ ብእንግሊሽ ብጀርመን ዝዛረቡ ብትግርኛ ክዛረቡ ከለዉ ዓብዪ ሓበን ይብሎ ኣነ። እቲ ውፅኢት ፅቡቕ እየ ዝግምቶ። ምኽንያቱ እዚኦም ኣብ ደገ ተወሊዶም ዝዓበዩ ቆልዑ ካሊእ ይትረፍ ብቋንቋኦም ምስ ስድሮኦም ክረዳድኡ፣ ብሕልፊ ብሕልፊ ከዓ ንዕረፍቲ ንኤርትራ ክኸዱ ከለዉ ምስ ኣዝማዶም ምስ ቤተሰቦም ብትግርኛ ንክዛረቡ ስለ ዝሕግዞም ብጣዕሚ ፅቡቕ ተኣሽሙ ዘሎ። ካብኡ ሓሊፎም እውን ናብ ካልእ ክስታይ ንክሰግሩ ትፅቢትና እዩ። ከምዚ ሎም ምሸት ክትርእይዎ ዘምፅኹም ውድድር ናይ ሓፈሻዊ ፍልጠት ትገብሮ ዘምሰዩ ኣብ ወፃኢ ተወሊድካ ናብዚ ንክትበፅሕ ቀሊል ኣይኮነን ንምግማቱ፣ ግን ብጣዕሚ ፅቡቕ ክስታይ እዩ ዘሎ። ምስኡ ከዓ ምትሕብባር ናይ ማሕበረሰብ፣ እዛ ቤት ትምህርቲ ኣብ ትሕቲ ፅላል ማሕበረሰብ እያ ትኸይድ። ምትሕብባር ናይ ማሕበረሰብ ኣለና። ብዓብይኡ ከዓ ምትሕብባር ናይ ኤምባሲ ሃገረ ኤርትራ ስለ ዘለና ብጣዕሚ ፅቡቕ ኢና ንኸይድ። ከም መፃሕፍቲ ዝኣመሰለ ንኣብነት ካብ ውሽጢ ሃገር ክንደሊ ከለና ቤት ፅሕፈት ኤምባሲ ኤርትራ ይተሓባበረና። ኣብ ኣስመራ ከይድና ከዓ ካብ ሚኒስትሪ ትምህርቲ ዘድልየና መፃሕፍቲ ኩሉ ግዜ ንወስድ ማለት እዩ። ስለዚ በዚ ዓይነት እዚ ብፅቡቕ ንስጉም፣ ብፅቡቕ ንኸይድ ኣለና። ስድራ ቤት እምነ ኩርናዕ ሓደ ሕብረተሰብ እያ። ስለዚ ድማ ኣብ ውሽጢ ስድራ ዝተኾስኮሰ ቆልዓ ኣብ ኩለንትንኡ ብቑዕ፣ ባህሉን ልምዱን ዝዓቀበ ክኸውን ናይ ግድን እዩ። ኣብዛ ቤት ትምህርቲ ቋንቋ ኣደ ድማ ሳላ ስድራ ቤት ኣብ ደቆም ዝገብርዎ ወፍሪ ውፅኢት ጉሉሕ እናኾነ እዩ ዝመጽእ ዘሎ። ተምሃሮ ኪንዮ ብቋንቋኦም ክዛረቡ ምኽኣሎም ታሪኾም ክፈልጡ ይተሸገሩን። ኣብ እዋን ምዕጻው ቤት ትምህርቲ ቋንቋ ኣደ ከተማ ጀኔቫ ዝተኻየደ ውድድር ሓፈሻዊ ፍልጠት ከዓ ኣብነት ናይዚ እዩ። ብጣዕሚ ርኢኹሞም፣ ተዓዚብኩሞም ኢኹም። ቃለ መጠይቕ ክገብረሎም ከሎ እቶም ቆልዑት ናይ ብሓቂ ኣብ ገዛ ብትግርኛ ኢና ንዛረቦም፣ ብፈረንሳ ዝዛረብ የለን። ኣብ ሰንበት ወዲኦም ምስ መፁ፣ እሳ ጥራይ ሰንበት ጥራይ ስለ ዘላ 2 ሰዓት እያ ከዓ፣ እታ 2 ሰዓት ብ2 ሰዓት ከዓኒ ገዛ ምስ ኣተዉ ነቲ ተዋህብዎ ናይ ገዛ ስራሕ ንዕኡ ከመይ ጌርና ክንሕግዞም ከም ዘለና ከዓኒ ንዋሳእ ማለት እዩ። ሓንቲ ኣቐዲመ ዝረሳዕኩዋ፣ እዛ ቤት ትምህርቲ ክትጅምር ከላ ቤት ትምህርቲ ትግርኛ ትብል ነይራ፣ ትብል ስጋብ ሕጂ፣ ስጋብ ዓሚ ማለት እዩ። ዓሚ ግን ኣነ ኢለስ ትሽዓተ ብሄራት ኣለና። ካብ ቤት ፅሕፈት ከይደ እታ ኣብ ዓውደ ዋርሕ ንሸጠላ ንዓኣ እታ ሽሙ ትኸውን ኣምፅኤ። ዳሕራይ ምስ ረኣኹዋ ኣዴታት ንበይነን ዘለዋ፣ ትሽዓተ ብሄር ኣዴታት ዘለዋ ስእሊ ምስ ሃበኒ ዳሕራይ ሓሳብ መፂኒ። ቤት ትምህርቲ ቋንቋ ኣደ፣ ቤት ትምህርቲ ቋንቋ ኣደ ኤሪትራ ከነውፀላ ኢልና ኣብቲ ኣኼባ ኣምፂናያ፣ ቆይማ ማለት እዩ። ሕጂ ዝኾነ ዓረብ ክመሃር ዝደለየ እንድሕር ኣሎ፣ መምህር ካብ ገለ ደሊና ኣምፂና ክመሃር ከም ዘለዎ፣ ትግሬ ክመሃር ዝደሊ ትግሬ ክመሃር ከም ዘለዎ፣ ሳሆ ክመሃር ዝደሊ ሳሆ፣ እቲ ዝተፈላለዩ ቋንቋታት ሲ ኩላትና ሓቢርናስ ነቶም ዘለዉ ቆልዑት ቋንቋ ናይ ኣዲኦም ቀዳምነት ክወስዱ ከም ዘለዎም እሲ እቲ ናትና ታሽሙ። ናይ ወለዲ ተሳትፎ ብዙሕ እዩ ዘሎ። እንታይ መስለካ ብዙሕ ክብለካ ከለኹ፣ እቶም ወለዲ ንኽመፁ ይግድድዎም። ንፅቡቕ ነገር ስለ ዝርኢ ዘለዉ እቶም ካብኦም ዝዓብዩ ከምዚ ዝረኣኹሞ ሕጂ በብዕድሚኦም በብክላሶም ኣርባዕተ ክላስ ኣለውና። ብዕድመ እንዳተፈላለዩ ኣብ ዓመት ዓመት መምህር እንዳቐየርና ከምዚ ጌርና ነማዕብሎም። ብድሕሪኡ ኸዓ ጽቡቕ ውጽኢት ስለ ዝረኽብሎም እቶም ወለዲ እውን ብሓቂ እዮም ዝደፍእዎም ቋንቋ ኣደኦም ክፈልጡ። እወ፣ ከም ዝበልካዮ እቲ ብድሆታት ከቢድ እዩ፣ ግን ኩሉ ሳዕ ምትሕብባር ናይ ወለዲ ስለ ዘሎ፣ ድሌት ናይ ወለዲ ስለ ዘሎ፣ ኣብቲ ሰንበት ከኣ ስለ ዝኾነ ኣብ ግዜ ዕረፍቶም ንዑ እዚ ኩሉ ተጻዊሮም ነቶም ደቆም ንኸምጽእዎም ብዙሕ ይተሓባበሩና፣ ይሕግዙና። ንሕና ከኣ ብኸምዚ ነካይዶ ማለት እዩ። ኣብ ካልእ ግዜ ንኸንገብሮ፣ ኣብ ካልእ ኣብ መንጎ ሰሙን ከይንገብሮ ግን ወለዲ ኣብ ስራሕ ስለ ዝኾኑ ደቆም ከምጽኡ ስለ ዘይክእሉ ኣብ ግዜ ሰንበት ንገብሮ። ኣብታ ግዜ ዕረፍቲ ግን ኣብታ ግዜ ዕረፍቶም ንኹሉ ተጻዊሮም ስለ ዘምጽኡልና፣ ወለዲ ስለ ዝተሓባበሩና ብዙሕ ይሰልጠና፣ ብዙሕ ንጓዓዝ ማለት እዩ። ዝኾነ ነገር ብዘይተሳትፎ እቲ ዝምልከቶ ክዕወት ኣይክእልን እዩ። እዛ ኣብ ከተማ ጀኔቫ ዘላ ቤት ትምህርቲ ቋንቋ ኣደ ድማ ሳላተን ሞራል ዝህባ ዓጢቐን ዘዕጥቓ ኣዴታት ንቕድሚት ትኸይድ ዘላ ቤት ትምህርቲ እያ። ኣብዛ ቤት ትምህርቲ ቅድሚ ነዊሕ ዓመታት ተማሂራ ሎሚ ላዕለዋይ ደረጃ ትምህርቲ ዝዛዘመት መንእሰይ ከኣ ክሳብ ክንደይ ምስ ኣብ ውሽጢ ሃገር ዘለዉ ኣሕዋታን ኣሓታን ከምኡ እውን ምስ ኩሎም ደቂ ዓዳ እሂን ምሂን ክትበሃል ከም ዝሓገዛ ትገልጽ። ሕጂ ኣብ ኒውዮርክ እየ ዝሰርሕ ዘለኹ፣ ቤት ጽሕፈት ናይ ኤርትራ to the United Nations እየ ዝሰርሕ። ሕጂ እቲ ናይ ቀደም ዝተምሃርክዎ ሕጂ ይጥቀመሉ ከም ዘለኹ ናይ ብሓቂ እቲ ጥቕሚ ሕጂ ናይ ብሓቂ ይርድኣኒ እየን ሕጉስቲ እየ። ካብቲ ቀደም ዝተምሃርኩ ተጠቒመ ክሰርሓሉ ናይ ብሓቂ ሓጎስ ይስምዓኒ። እዘን ኣብ ውሽጢ ማሕበረ ኮማት ኤርትራ ተኸፊተን ቋንቋ ኣደ ዘምህራ ዘለዋ ኣብያተ ትምህርቲ ኣብ ምዕቃብን ባህልን መንነትን ዘለወን ተራ ልዑል ብምዃኑ ብዝለዓለ ክድፍኣለን ኣገዳሲ እዩ።